يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني. ሰላም ሰላም፣ ዝኸበርኩም ሃገራውያን ኤሪትራውያን፣ ደለይቲ ሰላም፣ ደለይቲ ፍትሒ፣ ደለይቲ ናጽነትን ሓርነትን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ክቡራን ሃገራውያን ደለይቲ ፍትሒ፣ ደለይቲ ሰላምን ፍቕርን፣ ሓደ ሰብ ክዛረብ ከሎ ወይ እቲ ኣነ ዘምጾ ዘለኹ ሕጂ ዘረባ ንዝኾነ ሃይማኖት ከናቑት ኢለ ኣይኮንኩን። እንታይ ደኣ ሃይማኖታት ከቢሩ፣ ሃገር ግን ናይ ኩሉ ብምዃኑ፣ ሃይማኖት ግን ናይ ውልቂ ሰብ ብምዃኑ፣ በብሃይማኖትና ተኸባቢርና ነታ ሃገር ከየመስለምናያ ወይ ከየከስተናያ፣ ሃገርና ኤሪትራ ኢልና ደቂ ሃገር ኤሪትራ ስለ ዝኾንና ንጽቡቕ እንተሓሰብና እቲ ዝበለጸ እዩ። ታሪኽ ግን ይምሃረና። ዝሓለፈ ታሪኽ ኩሉ ግዜ ትምህርቲ እዩ። እቲ ሕጂ እውን ንገብሮ ዘለና፣ ንዛረቦ ዘለና ንጽባሕ ታሪኽ እዩ። እቲ ትማሊ እውን ንዛረቦ ነበረ ታሪኽ ኮይኑና ንዛረቦ ዘለና ወይ ዝተገብረ ንነግሮ ዘለና። ዝኾነ ነገር ሎሚ እትገብሮ ጽባሕ ታሪኽ ስለ ዝኾነ፣ እቲ ትማሊ እውን ፖለቲክ ኮይኑ ዝኸይድ ነበረ ታሪኽ ኮይኑ ንዛረበሉ ስለ ዘለና፣ ክውን ነገር ከኣ ስለ ዝኾነ፣ እስከ ሃየ በብሓደ ብሓንሳእ ኮና ጽን ኢልና ንስማዕ። ኣነ ሰለስተ ሃጸያታት ክብል ከለኹ፣ ሃጸያታት ዓዲ ሓበሻ ዝነበሩ፣ ሃጸይ ዮሃንስ ኢለ ክጅምር፣ ዮሃንስ ራብዓይ፣ ብ1833 ዝተወለደ፣ ኣብ 1870 ናብ 72 ካብቲ ሽሙ ካሳ ዝነበረ ሃጸይ ዮሃንስ ራብዓይ ዝበለ የምጽእ ዘለኹ። ሕጂ እቲ ታሪኽ ቅድሚ ሕጂ ብዛዕባኡ ብዙሕ ዛሪበ ነይረ። ሕጂ ታሪኽ ኣይኮንኩን እቲ ልክዕ ዘሎ ናይቲ ታሪኽ ዝሓለፈ ብዛዕባ ህይወቱ ክዛረብ። እንታይ ደኣ ካብቶም ሰለስተ ሃጸያታት ኢልዮም ዘለኹ ቀዳማይ ሃጸይ ከመይ ገይሩ ንህዝቢ እስልምና እዚ ዝበልኮ ጀኖሳይድ ወይ ኢባዳ ዝበልኮ ብዓረብ ብትግርኛ ህልቀት ከህልቕ ከም ዝኸኣለ ካብዚ እዋን እዚ ክንጅምር ኢና። ኣብዚ እዋን ድሕሪ 1869 ናይ ቴድሮስ ሓይሊ ምስ ጠፍአን ምስ ተሰዓረን ምስቶም ዘለዉ ባዕዳውያን ኮይኑ ስዒሩ ነዚ ናቱ ንስልጣን ክብል ምስ ወሰዶ፣ እታ መጀመርታ ክገብራ ዝኸኣለ ሃይማኖት ምፍልላይ፣ ከምቲ ቀደም ታሪኽ ኢለ ምጸዮ ዝነበርኩ ናይ በዓል ዘደንግል ናይ 400 ወይ 300 ዓመታት ናብቲ እዋን ንሱ ዝነበሮ፣ ምኽንያቱ ናይ 132 ዓመት እየ ከዛርብ መጽየ ዘለኹ። ሽዑ እውን 42 ንበሎ፣ ግን ድሕሪ እቲ 1872 ኣብ ጽዮን ካተድራለ ሃጸይ ዘበለሉ ኣትሒዙ ኣስላም ክጠፍኡ ኣለዎም እናበለ እታ ፍልጥቲ ዝኾነት ቦራ ሜዳ ትበሃል ኣብ 1878 ዝገበራ፣ ኣብቲ እዋን እቲ ኣብ ማርስ ቅድሚ ምጅማሩ ምለሊክ እቲ እዋን እቲ ንጉስ ናይ ሽዋ ዝነበረ። ምኽንያቱ ኣብዚ እዋን እዚ ሕጂ ኣነ ኢትዮጵያ ኣይኮንኩን ዝብል ዘለኹ። ኢትዮጵያ ዝበሃል ኣይነበረን። ሽዋ፣ ጎጃም፣ ትግራይ ዝበሃል ነይሩ። እቲ ኢትዮጵያ ዝበሃል ኣብ ናይ 19 ስጋዕ 20 ክፍለ ዘመን እዩ መፅዩ እቲ ሽም። እቲ ኩሉ ምስ ኣከቡ እዮም ኢትዮጵያ ዝበሉ ኣብ ግዜ ምለሊክ እዚ ቃል እዚ መፅዩ። ዮሃንስ ኣብ ማርስ ምስ ተኣከቡ እታ መጀመርታ ንምለሊክ ስጋዕ ብብርኩ ዓብዪ ደንጎላ ተሰኪሙ ይቕረ ክሓትት ዝኸይድ ዝነበረ እዋን ናብ እግሪ ዮሃንስ ወዲቑ ይቕረ ክሓትት ከሎ ምስ ኮተሊክ ስለ ዝተራኸበ እዩ። ምስ ኤሮጳውያን ናይ ኮተሊክ እምነት ዘለዎም ክርስትያን። ስለዚ ኣብቲ እዋን እቲ ክርስትና ክበሃል ከሎ እውን ተዋህዶ፣ ኦርቶዶክስ፣ ካቶሊክስ ወይ ከዓ ኢቫንጌሊሽ ወይ እዚ ሕጂ ጴንጤ ዝበሃል መፂኡ ዘሎ ዘይብሉ ተዋህዶ። ዮሃንስ ድሕሪ እዚ ከምዚ ምግባር እቕራ ምሕታቱ ንምለሊክ ናይ ጎጃም መራሒ ዝነበረ ራእስ ተሰማ ዝበሃል ምለሊክን ኮይኖም ኣብ ሜይ 29 1878 ኣብታ ቦራ ሜዳ ካልኣይ ግዜ ተራኸቡ። ኣብዚኣ ኸዓ እቲ ኣዋጅ ትወፅእ። እቲ ኣዋጅ ኣብቲ ኩሉ ነቲ ተሓሲቡ ዘሎ በዓል ጎጃምን ሽዋን ንክገብርዎ ከምቲ ናቱ ደኣ እምበር ኣብቲ ትግራይ እንከሎ ዝገብሮ ዝነበረ ጀሚርዎ ስኒ 1875 መብዛሕቶም እቶም ደቂ እስላም ዝቕመጡ ዝነበሩ ዘበንከስትን ኣውፂኦምላ። ብብዙሓት ኤሪትራውያን ናብ ክርስትያን ዝኣምኑ እውን ኣብ ዓድና ዝነበሩ እቲ እዋን እቲ ኤሪትራ ከይተፀውዐት ናይ ምድሪ ሓበሻ፣ ምድሪ ባሕሪ ነጋሲ ኢሉ ዝብል ዝነበረ ኩሎም ኣብቲ ዝቕመጥዎ ነበሩ። ዘበን ኣካሒዳ ኢሎም ፀዊዖም። ጥምየትን ሽግርን ስለ ዝነበረ። እቲ ቀንዲ ዘሕዝነካ ካብቶም ነዊሕ ቅድሚ 500 በዓል ዘደንግል ኢለ ዘምፃኹ ስጋዕ ሕጂ እዚ ዝኾነ ነገስታት ወይ ሃፀያታት ናይ ኢትዮጵያ ናይ ህዝቡ ሕልየት ደይብሉ ብጀካ ናይ ሃይማኖት ንህዝቡ 3000 ዓመት እዩ ታሪክና ክብሉ ከለዉ ሰለስተ ግዜ ንመዓልቲ ዘይበልዑ ስጋ ሕጂ ዘለዉ እዮም። ስጋ ሕጂ እዚ እዋን እዚ ኣነ ዝዛረቦ ዘለኹ ኣብ ውግእ እዩ ዘሎ ዓዲ ሓበሻ። ዕረፍቲ ዘይብሉ ውግእ እዩ። ደፍረይዎ ነገር ከዓ ወላ ሓንቲ የለን። ውግእ ኣይተፍርይን ኢኻ። መብዛሕትኦም እዞም ኤውሮጳውያን ናይ ቀዳማይ ውግእን ካልኣይ ውግእን ክሰምዑ ከለዉ የስካሕክሑ እዮም። ሃገርና ግን 1000 ዓመት ውግእ ኣሎ። እቲ ዝዓበየ ድኽነት ኣለና፣ እቲ ዝዓበየ ጥሜት ኣለና። ንመለስ ኣብቲ ምፂናዮ ዘለና ታሪክ ካብቶም ሰለስተ ሃፀያታት ኢለ ዮሃንስ ኣምፅኦ ዘለኹ ቀዳማይ፣ ዮሃንስ ራብዓይ፣ ግን ካብቶም ሰለስተ ሃፀያታት ሕጂ ሓደ ሃፀ ኢለ ጀሚረ ዘለኹ እዩ። ዘበንከስትን ተባሂሉ ብሓይሊ ዘይከስተነ ክቕተል እዩ እንዳበልካ ክኸይድ ከሎ ኣብ 1878 ቦራ ሜዳ ዝበሃል ካብ ደሴ 20 ኪሎ ሜትር ውፅእ ኢልካ ኣኼባ ተገብረት ኣብ ወሎ እዞም ሰለስተ ዝተረኸቡላ ምኒልክ ናይ ሽዋ፣ ናይ ጎጃም፣ ሃፀይ ናይ ትግራይ። ኣብዚ እዋን እዚ እንታይ ይሓልፍ? ሓደ ንጉስ፣ ሓደ ባንዴራ፣ ሓደ ሃይማኖት። ሃይማኖት ብሃይማኖቱ ክርስትና ተዋህዶ፣ ካልእ ክርስትና ካቶሊክን ከኒሻን ቅቡል ኣይኮነን። ኣብዚ እዚ እዚ ከምኡ ኢልካ ምስ ተኣዘዘ ኣብቲ ቅድሚ ኣብ ኣኼባ ምግባር ሓደ ኣቡን ዝነበረ ናይ እዋን እቲ እዋን ሞይቱ ስለ ዝነበረ ካልእ ኣቡን ክመፅእ ኣይከኣለን ካብ ግብፂ። ምኽንያቱ እቲ ግፍዕታት ዝገብሮ ስለ ዝረኣዩ ካብ ግብፂ ስጋዕ እዚ እዋን ዝነበርናዮ እቶም ኣቡናት ካብ ግብፂ እዮም ዝመፁ። ስለዚ እቲ ኣቡን ካብ ግብፂ ኣይተላእኸን። ዘይምልኣኹ ምኽንያት ከዓ እቲ ዝነበረ ኲናት ማለት ወይ ምቕታል ማለት እዩ። ነቲ ኣብ መንጎ እቲ ህዝቢ ዝግበር ዝነበረ እስልምና እንዳበልካ ዝጠፍእ ዝነበረ ክንደይ ሽግራት፣ በዚ እውን ግብፂ ኣቡን ክትሰድድ ኣይከኣለትን። እታ ናይ ቦራ ሜዳ ክንቅፅላ በዚአን ጭርሖ ክወፅእ ከሎ እቲ ናይ ኣቡንነት ሓይሊ ባዕሉ ሃፀይ ዮሃንስ እዩ ኮፍ ኢልዎ ነይሩ። ካብቶም ኣቕሽሽቲ ሓደ ተሲኡ ንምእመናውያን ኣስላም ዘለዉ ኸ እንታይ ክንገብሮም ኢሎም። ምኽንያቱ ብዙሓት እዮም ነይሮም ምእመናውያን ኣስላም። ኣብ መሪሕነት ዘለዉ እስላም ኣብ መንጎ 3 ወርሒ እንተደይ ከስቲኖም፣ እንተደይ ተጠሚቖም ክቕተሉ። እቲ ገባር ኣብ መንጎ 2 ዓመት እንተደይ ከስቲኑ ክቕተል፣ 3 ዓመት ክቕተል። እቶም ካቶሊክን ከኒሻንከ ኣብ መንጎ 2 ዓመት ተደይ ከስቲኖም ክቕተሉ ዝብል እዚ ተዋሂቡ። ናይ ጎጃምን ናይ ሽዋን እዚ ሒዞም ተሰማን ከምኡ እውን ምልሊክን፣ ሽዑ ንጉስ ምልሊክ ኢሉ ደኣ ይፅዋዕ ነይሩ ናይ ሽዋ እምበር፣ ሳህለ ስላሴ ሃይለ መለኮት እዩ ሽሙ ኮይኑ፣ ናብዚ ምስ ተመለሱ ይጅመር እቲ ነገር። እቲ መጀመርታ ናይ ወሎ መራሒ ነበረ መሓመድ ዓሊ፣ ንጉስ መሓመድ ዓሊ ወይ ከዓ ራእስ መሓመድ ዓሊ ዝበሃል፣ ንሱ እቲ መጀመርታ ግዜ ካብቲ መዝነቱ ንኸይወርድ ክብል ሕራይ ኢሉ ዝከረስተነ ራስ ሚካኤል ኢሉ ተፀዊዑ። ኣብ 1892 ከዓ ጓል ምለሊክ ዝተመርዓወ እዩ። እዚ ግፍዒ ዝግበር ዝነበረ ጨካን ዝኾነ ግፍዒ ስለ ዝኾነ ብኣርባዕተ ሓሙሽተ ዓይነት ንፈልዮ። እቶም ገሊኦም ቀትሪ ክርስትያን ውዒሎም ለይቲ ዓፉ በለኒ ኣንታ ጎይታይ እንዳበሉ ኣብ ሰላቶምን ኣብ ዲኖምን እቲ ኩሉ ሰላት ዝሓለፍዎ ክቐድይዎን ንጎይታ ክልምኑን ይሓድሩ ነይሮም። እቶም ተባዓት ከዓ ክንመውት ተቓሊስና ክንመውት ኣለና ኢሎም ዝወፁ ናብ ማህዲን ናብቲ እዋን እቲ ብኸሊፋ ዓብደላ ዝምራሕ ዝነበረ ናይ እምዱርማን ሱዳን ናብኡ ይኸዱ። ከም በዓል ኑሩ ወዲ ሸቃ ማለት እዩ። እቶም ገሊኦም ከዓ ደሓን ወላ ከሲና ንፅናሕ እሞ ሽዑኡ ገለ ግዜ ምስ መፀ ንምስልም ዝበሉ እውን ነይሮም እዮም። ግን ዳርጋ ኤክሶዶስ ስደት ተራእዩ እዩ ብዙሕ። ንገሊኦም ካብኡ ቦታ ውፅእ ኢልካ 50 70 ኪሎ ሜትር ሃፀ ዮሃንስ ዘይርከበሉ፣ ምክንያቱ እቶም ሃፀያታት ናይ ሙሉእ ኣይኮኑን ነይሮም፣ ነታ ዝነበርዋ ቦታ ጥራሕ ሒዞም ነበሩ። ገሊኦም ስግር ኢሎም ናብ ሶማል፣ ገሊኦም ናብ የመን፣ ገሊኦም ናብ ገለ ህዝቢ ፋሕ ኢሉ ተወዲኡ። እዚ ህዝቢ እዚ ክጭከን ከሎ ከዓ ሕማቕ ኣቸኻኹና እዩ ዝጭኮን ነይሩ። ሕልፍ ሓሊፎም ስኒ እቶም ኣይንክርስትንን ኢና ዝበሉ ዑለማእ ምሁራት ኣካላት ዝነበሩ ኣብ ገዛ ዓፅዮም ማይ ዘይብሎም መግቢ ዘይብሎም ኣብኡ ኣስካርየን ኮይኖም ብጥምየት ዝሞቱ ውሑዳት ኣይኮኑ። እዚ ሰብ ክገብሮ ዘይክእል ግፍዒ እዩ። እዚ ግፍዒ እዚ ከዓ ስጋ ሕጂ የርእዮም ኣሎ እቲ ጎይታ። ኣብቲ ክፉት ከለዉ ግዜ ንሶም እቲ ህዝቢ ብጥምየትን ብፅምኣትን ይመውት ኣሎ። እንታይ መዓልቲ ርኢና ንፈልጥ ኣብ ትግራይ? ሓሊፉላ ትግራይ በሊዓ ሰትያ ለምለም ኮይኑ ሃገራ ዝብል። እዘን ክልተ ሃገር ከዓ እቲ ዓዲ ኣምሓራን ትግራይን ዘለወን ክልቲአን ናይ ኦርቶዶክስ ክልቲአን ናይ ጭካነ ህዝቢ ዘሕለፋ ክልቲአን ከዓ ከይሓለፈለን ስጋ ሕጂ ይውግኣ ኣለዋ። እዚ ናይ ዮሃንስ ከምዚ ኢሉ እንከሎ ግፍዒ ናይ ኣሕመድ ግራኝ እንዳበልና ታሪክ ንሰምዕ። ንዮሃንስ ኣይሮፖርት ክገብሩሉ፣ ሓወልቲ ክገብሩሉ፣ ሽሙ ክፅውዕዎ፣ ጅግንነት እንዳበሉ ክዛረቡ፣ ነዚ ኩሉ ህዝቢ ኢትዮጵያዊ ወይ ከዓ ትግራዋይ እዩ ነይሩ እቲ ዝመውት ዝነበረ። ትግራዋይ ወዲ ሃገሩ እዩ። እንታይ ደኣ ካልእ ምእምንነት ስለ ዝነበሮ እዩ። ብካልእ እምነት ጌርካ ኢልካ ዝቕተሉ ዝነበሩ ሰባት ከዓ ናይ እስልምና ኣሚንኩም ኢልካ ዝቕተሉ ነበሩ ውሑዳት ኣይኮነን። ስጋዕ ተመሊሰ ዝፀንሓኩም ኣብዚኣ ጠጠው ከብላ። يا درة الأوطان، حبك من الإيمان غالي، فداك الغالي، يا دم في شرياني، يا دم في شرياني. يا درة الأوطان، حبك من الإيمان غالي، فداك الغالي، يا دم في شرياني، يا دم في شرياني. ክቡራት ኣሓትን ኣሕዋትን፣ ተመሊሰ መፅየኩም። ግፍዒ ንወዲ ሰብ ብዘይግድስ እንታይ ሃይማኖቱ፣ እንታይ ዓሌቱ፣ እንታይ ኣውራጅኡ፣ እታ ሃገር ንኩልኻ ስለ ዝብፅሓካ፣ በቲ ዝገበሮ በደል ደኣኻ ትቆፅዖ እምበር፣ ንምንታይ ኣብዚ ሃይማኖት እዚ ኣሚንካ ኢልካ ትገብሮ ነገር የለን። ኣብ ዮሃንስ ዝተረኣየ ግፍዒ ጆኖሳይድ፣ ንሱ እዩ ከዓ እቲ ጆኖሳይድ ኢልና ነምፅኦ ዘለና። ከምዚ ንሕና ኣብ ካልኣይ ውግእ ዓለም ዝተረኸበ እቶም ይሁድ ኢሎም ኣብ ጀርመን ዝተረኸበ ስቓይን ጉድለትን ስጋ ሕጂ ጀርመን ተሓቲቶምሉ፣ ስጋ ሕጂ ግብኦምን ግብሮምን ከፊሎም ይቕረ ሓቲቶም፣ ብይቕረ ከይሓትት ስጋ ሕጂ ይኽሕሱ ኣለዉ። እቲ ኣባና ግን ተረኺቡ ዘሎ ኣብዚ ኢትዮጵያ ኢሉ ሕጂ ዝፅዋዕ ዘሎ ውንጭፍ ስኒ ቀቲላ ተእውይ፣ ቀቲሎም እዮም ኡይ ዝብሉ ዘለዉ። እዚ ኩሉ ኣብ በዓል ኢማም ኣሕመድ ደምፀኽዎ ታሪክ ስጋዕ ሕሉፍ ሓሊፍካ ብሂወቶም ሰብ ዝወሃብ ዝነበረ ተመሊስካ ናይ ዮሃንስ እዚ ኩሉ ግፍዒ ዝተረኸበ መወዳእታ ዘይብሉ ግፍዒ እዚ ዘይበሃል ምእመናውያን እስላም ዝነበሩ ጠፊኦምን ሃሊቖምን ተሓሪዶምን ኣቢሎምን እዮም። ኣብ መጨረሽትኡ እዚ ነገር እዚ ክግበር ከሎ ዓበይቲ ተቓለስቲ ናይ ማህዲን ወላ እውን ከምኡ ጎራብቲ ሃገር ዝነበረ ግፍዒ ክብል ስለ ዝጀመረ ግፍዓት ትገፍዕ ኣለኻ፣ ግፍዓት እዩ እዚ፣ ምግፋዕ ከዓ ፅቡቕ ኣይኮነን ኢልካ ኣብ መጨረሽትኡ ነዚ ነገር እዚ ንክበፅሖ ክቃለስ እንከሎ ግን ክዕወተሉ ኣይከኣለን። ስጋዕ ነታ ባፅዕ ንኽሪኣ ስኒ ብንግስቲ ቪክቶርያ ገይሩ እዩ ለሚኑ፣ ኣፍቅዱለይ ንባፅዕ ገፀይ ክኸይድ። ቱርክን ግብፅን ከልኪሎም ንፍቲ ቦታ። ሓደ ክልተ ታሪክ በሃልቲ ገበርቲ እንታይ ይብሉ እዚ ክዛረቡ ከለዉ ናይ ትግራይ ታሪክ ኣባ ነጋራ ሳሉላ ስኒ ፈረሶም ካብ ባፅዕ እንዳስተዩ እዮም ዝመላለሱ ነይሮም። ኣባ ነጋራ ሳሉላ ፈረሱ ይኮነን ከስቲ ስኒ ነታ መልክዕ ናይ ባፅዕ እንታይ ትመስል ኣይረኣያ። ማሳዋ ዝበሃል ኣይረኣያ። እቲ ማይ ከዓ ዘይምፍላጥኩም ኮንኩም ደኣ እቲ ባሕሪ እምበር ናይ ፈረስ ማይ ዝሰትዮ ኣይኮነን። ግን ዘይፈልጦ ሰብ ኣይፈልጦን እዩ። ታሪክ ነቲ ሓደ ብዛዕባ ማይ ሩባኻ ባሕርኻ ክትዛረብ ከለኻ ብባሕርኻ እንታይ ባሕሪ ኣሎ፣ እንታይ እዩ ውፅኢቱ፣ እንታይ እዩ ጥቕሙ፣ ባሕሪ ምዉት ባሕሪ ድዩ፣ ተንቀሳቓሲ ባሕሪ ድዩ፣ ጨው ባሕሪ ድዩ፣ ምቁር ባሕሪ ድዩ፣ ሽም ኣለዎ። ግን ስለ ዘይፈልጥዎ ኣብ ፈረስ ናይ ሃፀይ ማለት ናይ ኣባ ነጋ ራስ ኣሉላ ኣባ ነጋ እንዳበሉ ዝፍክሩሎም እዚኦም እቶም ሰብ ደህልቑ ዝነበሩ እዮም። ከስትን ወይ ክትቀተል ኢኻ እንዳበሉ ዝኽስኑ ነበሩ እዮም። ሓደ ወዲ ሰብ እዚ ጌጋ ብምዃኑ ናይ በዓል ዮሃንስ ከይለመኑ ንባፅዕ ከይረኣዩ እዚኣ ከይበሉ እንከለዉ ኣብ መጨረሽታ ጢልያን ተቐላቒሉ ምስ ሰምዐ ንዑ ሓግዙኒ ኣስላም ይመፁኒ ኣለዉ ብሱዳን ክብል ከዓ ጢልያን ናትካ ጉዳይ ምስ በልዎ እቲ ምኒልክ እውን ስልጣነይ ንስልጣነ ኢሎም ናይ ስልጣነ ጎዩ ስለ ዝኾኑ ንሱ ንዕኡ ክወርር እምበር ካልእ ድላይ ስለ ዘይነበሮ ናይ ማህዲን ሓይሊ ብሱዳን ተቐላቒሉ 150,000 ወተሃደር ሒዙ ንሱ ዮሃንስ 150,000 ወተሃደር እግረኛ 20,000 ፈረሰኛ ዝሓዙ 170,000 ዝኾነ ወተሃደር ሒዙ ንሱዳን ክዘምትን ከጥፍእን ኢሉ ምስ ነቐለ እቲ ዝቃለስ ዝነበረ ምስኡ ናይ ሱዳን ኣሚር ብኸሊፋ ዓብደላ ተሳሃደ ኣሚር ኣልጋዚ ዝነበረ ኢንቃስ እዚ ከዓ 80,000 ነይሩ። ግን ዮሃንስ እንዳደበለ ብፈረሱ ክኣቱ ከሎ እቲ መጀመርታ ዝተወቕዐ ድሕሪ ቁሩብ ወተሃደር መቕተልቲ መጀመርታ መራሒ ዝተቐተለ እሱ እዩ። ተቐቲሉ ወዲቑ ካብ ፈረሱ ሒዞሞ ክኸዱ ክብሉ ቆሲሉ ኢሎም እዛ 170፣ 160 ዝብላ ወይ 150 ወተሃደር እግረኛን 20,000 ፈረሰኛን ዮሃንስ ተቐቲሉ ኢሎም ፋሕ ኢሎም። ዮሃንስ ተቐቲሉ ንሒዞሞ ንክኸዱ ከለዉ ኑር ወዲ ሸቃ ከዓ ንሕና ባህልና ኣብ ናይ ሓበሻ ንሓደ መራሒ ወይ ክትማርኾ ኣለካ ወይ ከዓ እቲ ሬስኡ ክትሕዞ ኣለካ እምበር ካባና መሊኡ ኮይዱስ ኣበይ ከም ዘሎ ስለ ዘይንፈልጥ ከምታ ናይ ዘደንግል ዝገበሮ ናይ ኢማም ኣሕመድ ከይትኸውን ከምኣ ደድሕሪኡ ሃዲኖም ኣብቲ ናይ ካብ መተማ ዝተቐተለሉ ኣብ 1889 ድሕሪ 17 ዓመት ኣብ መሪሕነቱ፣ 17 ዓመት፣ 17 ዓመት መከራን ጥሜትን ስቓይን ዝነበረ፣ ክሰግር ክብል ከሎ ተከዘ ምስ ወዱን ዘለውን ምስኡ ዝነበሩ ራእስታት ሸውዓተ ርእሲ ተቖሪጹ ንኡንዱርማን ሒዞሞ ከዱ። ኣብ ኡንዱርማን ነዚ ርእሲ ወይ ክሳድ ዘይብሉ ዝተቐብረ ሃፀይ፣ ሃፀይ ኢሎም ዝኾርዕሉ ዘለዉ፣ ሃፀይ ዮሃንስ እንዳበሉ፣ እቲ ዝተገብረ በደል ጌጋ ተገይሩ ክንዲ ዝብሉ፣ እቲ ዝተገብረ በደል ከም ጅግና ገይሮም ክቆጽርዎ ከለዉ፣ እዚ እቲ ዘይቀራርብ ወይ ዘይኣኻኽብ ምስቲ ህዝቢ ዘይራኸብ ዘሎ። ብኡ ኸኣ ስጋ ሕጂ ክሓልፍ ዘይከኣለ ውግእ ንውግእ ዘሎ። እዚ ክሳድ እዚ ኣብ ኡንዱርማን ተሰቐለ። ድሕሪ ሰለስተ መዓልቲ ብዕንጨት ኣብቲ ርእሱ እትዮም ኣብ ግመል ሰቒሎም፣ ዮሃንስ እቲ ህዝቢ ዘባሳብስ ዝነበረ ከስትኑ እንዳበለ ዘጥፍእ እናበለ ዝነበረ እናሃለኩም ተቖሪጹ ረኣይዎ እንዳበልካ፣ ያመንዑል እንዳበሉ ጡፍ እንዳበሉ ኣብ ማእከል ኡንዱርማን ኣዛወሩ። ብጌጋ ሰብ ይመሃር እዩ። ታሪኽ ይምህር እዩ። ዝተፈጸመ ኸኣ ወይ ይቕረ ትሓተሉ፣ ምስቲ ህዝቢ እውን ተናዚዝካን ተናሲሕካን ሰላም ኮንካ ናብታ ሃገር ክትነብር ትቃለስ። ህዝቢ እስላም ክጠፍእ ኣይከኣለን። ከጥፍእዎ ኣይከኣሉን። ምስዚ ኩሉ ሓይሎም፣ ምስዚ ኩሉ ቃልሶም ነዊሕ ዓመታት እተቓለሱ፣ ነታ ንኽበልዕዋ ኢዳ ጠፊእዎም እምበር ንቓልሲ ስኒ ሕማቓት ኣይኮነን። ብሓጺሩ ዝሓለፈ እዋን እውን ኢሎም እዮም ባዕሎም። መራሒኦም ዶክተር ደብረጽዮን ንኻልእ ደኣ ኢና ዘይንኾን እምበር ውግእ ስኒ ደሓን ኢና፣ ቁሩባት ኢና እንዳበሉ ስጋ ሕጂ ኣሽሓት ዓመታት ኮይኑ ውግእ ኮይኑ። መሊሾም ናቶም ዘይናቶም እንዳጠመቱ በየን ከም ዝመፁ ንሶም ከይፈለጡ እታ ትግራይ ትበሃል ንሶም እንተትፈልጥዋ ካብ በዓል በቅዳድ ካብ በዓል ዒራቅ ዝመፀት ካብ በዓል ትክሪት እያ። ሕጂ እዋን እዚ ከም በዓል ቤላሮባ ተለዊጦም ዝኣተዉ ዳ እዮም። እቶም ነገስታት ሽዑ ዝነበሩ ከምዚ ጨርቂ መርቂ ትለዋወጦ ወይ ቤላሮባ ዝበሃል ናይ ዓድና ከምኡ ተለዊጦም ዝኣተውዋ ነታ ትግራይ ደኣ እምበር እቲ ትግራይ ዝበሃል ኣክሱማይት ኢሉ ክፅዋዕ ከሎ እዚ ኩሉ ባሕሪ ነጋሲ ኣዶሊስ እንዳበለ ዙላ እንዳበለ ዝኸይድ ዝነበረ ህዝቢ ካልእ ዓይነት ህዝቢ እዩ ነይሩ። እሶም ካብ 400 500 ዓመት ዘይበዝሕ ዝመፁ ነዚ ነገር እዚ ዝገብሩ ዘለዉ እዮም። ስጋ ሕጂ ኸኣ ከም ንሶም ደቀባት ከም ንሶም ዋናታት ኩሉ ወላ እቲ ባሕሪ እውን ናትና እዩ። እዚ ባሕሪ እዚ ኣብ ዮሃንስ ከሎ ሓሊሞምሉ። ታሪኽ ተነገርቲ ኢና ኢሎም ዝነግሩ ዘለዉ እውን ፈረስ ኣስቲናሉ ንምለስ ነርና ኢሎም። ዝፈልጥዎ ባሕሪ ኣይኮነን፣ ባሕርኦም ኣይኮነን። ፈረስ ዝሰትየሉ ወይ በጊዕ ጤለ ወይ ግመል ዝሰትየሉ ኣይኮነን። ጨው እዩ። ክንደይ ፍራስ ዳኢ ክውድእ ከኣ እሱ እቲ ነጋ፣ ኣባ ነጋ ወይ ኣሉላ ዝብልዎ ዘለዉ ክንደይ ፈረስ እዩ ክውድእ? እዚኦም ሕጂ ከም ጀጋኑ ገይሮም ከቕርቦም ከለዉ ህዝቢ፣ ናቶም ህዝቢ ብጠጠኡ ዝቐተሉ፣ ህዝብኻ ቀቲልካ ጅግና ኣይትፅዋዕን ኢኻ። ጸላእ ህዝብኻ ቀቲልካ ኢኻ ጅግና ትፅዋዕ። ሃገርካ ሓብሒብካ ንኹሉ ምስ ሓዝካ ኢኻ ጅግና ትፅዋዕ። መሰልን ፍቕርን ሰላምን ምስ ሃብካ ኢኻ ጅግና ትፅዋዕ። እንተደይኮነ ኣብ ካልእ ሃይማኖት ዝኣምኑ እዮም ኢልካ ወላ ነቲ ክርስትና ኣብ ኮቶሊክን ከንሻን ኣሚንካ ኢልካ ንክትቀትል ጅግንነት ዘፅዋዓካ ነገር የለን። ዮሃንስ ዘበን ከስትን ዘበን ኣካሒዳ ሙሉቕ ኢላ ከይድካ እንዳበልካ ስጋዕ 1889 ስጋዕታ ብደይ ክሳድ ዝቕበረላ እዚ ኩሉ ስቓይን እዚ ኩሉ ስጋዕ ኣብ ወሎ ዝርከብ ዝነበረ ክንደይ ሽግራትን ክንደይ መቕተልትን ክንደይ ምሕረትን ፈትዩ ከይፈትዎ ህዝቢ ድኽስትንን ድምስልምን ከምዚ ሓደ እንታይ ኢኻ እስኻ ኣስላማይ ኢኻ ምስ በልዎ ኣነ እስላማይ ኮንኩን ኣነ ክስታናይ ወላህ ክስታናይ ኢሉ ተዛረበ። ምሒር ሕሊፍዎ ስኒ መስኪናይ ነታ ወላህ ከይገደፋ ኣብቲ ኣላህ ስለ ዝኣምን ኣነ ወላህ ክስታናይ እየ ዝበሎም። ስለዚ ስኒ ኣነ እቲ እስልምና ኣብቲ ሓደ ሃይማኖት ኣሚንካ ንሰብ ኣጥፋእ ኣይብልን እዩ። እቲ ክርስትና ጽሩይ ክርስትና እውን ከምኡ ዝብል ኣይኮነን። እቲ ዝፈጠሮ ጎይታ ስለ ዝኾነ ኣዳም ሰብ ኩሉ ካብ ሃዋንን ኣዳምን ዝመጸ ኣብ ዝኣመነ ኣሚኑ እምነት ናቱ እዩ። ንሱ እዩ ዝሕተተሉ ደኣ እምበር እስኻ ኣይኮንካን ኣብ ኣዱንያ ከለኻ ባዕልኻ ብሓይልኻ ትሓቶን ሓቲትካ ኣነ ቅኑዕ እስኻ ኢኻ ጌጋ ኢልካ ከተጥፍኦን ክትቀትሎን ትኽእል፣ ሕጊ ኣይኮነን። ስለዚ እቲ ህዝቢ ትግራይ እንተተምሃረ፣ እንተነቕሐ፣ እቲ ዝሓለፈ ታሪኽ ሒዙ ፎእ እንተበሎ፣ እንተፈንፈኖ፣ ዮሃንስ በደለኛ ምዃኑ በደለኛ ኢሉ እንተተዛረበ፣ ኢብራሂም ኣሕመድ ኢማም ኣልጋዚ ኸዓ ንምንታይ ኣብዚ በፂሑ ኢሉ እንተሓተተ፣ እዚ ዝሓሸ እዩ። እዚ ዓው ኢሉ እስላም ክጠፍኡ ኣለዎም ኢሉ ጭርሖ ዝሃቦ ኣብ ሜይ 29 1878 ቦራ ሜዳ ዝበሃል ቦታ፣ እዚ ፍሉጥ ዝኾነ ስጋ ሕጂ ህዝቢ ዝዛረበሉ ከይኮነ ሓቢኦም ኣይገበረን ዝብሉ ዘለዉ ታሪኽ ባዕሉ ይገንጸል። ናይ ትማሊ እዩ። ናይ በዓል ዘደንግል ንዛረብ ነይርና፣ ናይ በዓል ሃፀይ ዘደንግል ናይ ቅድሚ 478 ዓመት። ናይ ዮሃንስ ግን ናይ ትማሊ እዩ። ኣብ 1890፣ 132 ዓመት ዝገበረ እዩ። ስለዚ እዚ ሓደ ካብቶም ቀንዲ ሶስት ሃፀይዎች ዝበልኩ ወይ ከዓ ሰለስተ ሃፀይ ዝበልክዎ ብኣሕመዲን ጀበል ዝተፅሓፈ ዓብዪ መፅሓፍ፣ ሓደ ካብቶም ፍሉጣት ዝነበረ መራሒ ዮሃንስ ዝበሃል ከምዚ ገይሩ ዝመፀ እዩ። ኣነ ብቴድሮስ ኣይጀመርኩን። ሃፀይ ቴድሮስ ናይ ጎጃም እውን ነይሩ፣ ናቱ ይኮንኩን ጀሚረ። እሱ ይኮነን። ዮሃንስ ራብዓይ ናይ ትግራይ። ስጋ ሕጂ ከዓ እናሃለ ህዝቢ እስላም ኣብ ኣክሱም ኣብ ሙሉእ ትግራይ ተሸቑሪሩ ይነብር ኣሎ። ሞይቶም ሞይቶም ኣብ ሃገሮም ክቕበሩ ዘይክእሉ፣ ክሰግዱን ከብሉን፣ ቤት መስተን ሽርሙጥናን ቁማርን ኩሉን ክኽፈት፣ ነቲ ናይ ጸሎት መግበሪ ንዲንካን ንሃይማኖትካን መኽበሪ መስጊድ መስጊድ ዝኽልክሉ ሰባት እዮም። እዚኦም ደቂ ኣክሱም እዮም። ኣክሱም እዮም መፂኦም ደቂ እቲ ዝውለድሉ ዘሎ ዓዲ ኣብ ዓድና መስጊድ ዝብሉ ዘለዉ። ግን ንስኻትኩም ኣብ ጅጅጋ ከይድኩም ኣብ ዓዲ ሶማል ቤተክርስትያን ሰሪሕኩም፣ እዚ ዘይበሃል ቤተክርስትያናት፣ ክልተ ቤተክርስትያን ነዲደን፣ ሰለስተ ቤተክርስትያን ነዲደን ኢልኩም፣ እዚ ዝገበሮ ኣብዲ ኢሊ፣ እዚ ዝቕበሎ ኣይኮነን። እቲ ኣብዲ ኢሊ ዝገበሮ ኣስላማይ ዝሕተተሉ ኣይኮነን። ግን ጅጅጋ፣ ወዲ ጅጅጋ ወይ ወዲ ሶማል ክሳና የለን። ወዲ ኣክሱም ግን ኣስላማይ ኣሎ። ስለዚ ሃገሩ እዩ። ካብ ስዑድያ፣ ካብ ማካ መፂኡ ይኮነ እንዳሓተኩም ዘሎ ወይ ካብ የመን መፂኡ ስርሑለይ መስጊድ ዝብለኩም ዘሎ። ወላ እውን ካብ ሶማል ወይ ካብ ኣፋር መፂኡ ይኮነ ስርሑለይ ዝብለኩም ዘሎ። ተኾነ ወዲ ሶማልን ወዲ ኣፋርን እውን ኣብታ ትፅውዕዋ ዘለኹም ክልል ደኣ ናይ ካልእ ይኹን ናቱ ደኣ እምበር ኣብታ ኢትዮጵያ ዝበሃል ፅዋዕ ስለ ዘለዎ መሰሊኡ እውን ንሱ ኣብኡ መስጊዱ ክሰርሕ ከምቲ ንስኹም መሰልና ኢልኩም ኣብ ጅጅጋ ዝፍቀድ እዚ ዘይበሃል ቤተክርስትያን ሰሪሕኩም እዚ ሓደ ጎዲሉን ኢልኩም ትዛረቡ ዘለኹም። ዝኸበርኩም ኣሓትን ኣሕዋትን፣ ዝኸበርኩም ኤሪትራውያን ደለይቲ ፍትሒ፣ ደለይቲ ሰላም፣ ደለይቲ ፍቕሪ፣ ደለይቲ ናጽነትን ሓርነትን፣ እዚ ኣነ ንኸፈላለ ወይ ከዓ ኣብ መንጎ ክኣቱ ኢለ ኣይኮንኩን ናይ ሃይማኖት ኣምፅዮ። እንታይ ደኣ ታሪኽ ስለ ዝኾነ ብታሪኽ ንመሃር እየ ዝብል ዘለኹ። የቐንየለይ፣ ክብረት ይሃበለይ። ሓውኹም ማሕሙድ ሰፈር ካብ ጀርመን። يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني.